ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንውዕሎ መበል 12 መድረኽ ቱር ደ ፍራንስ ዝድስስ ትሕዝቶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ቱር ደ ፍራንስ ሓሙስ 17 ሓምለ መበል 12 መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ 186 ኪሎ ሜተር ዝርሕቐታ ውድድር ከካይድ እዩ መደብ ወጺኡ ኣሎ። ኣብዛ መድረኽ ኣርባዕተ ዓቐበታት እየን ተቐዳደምቲ ንምፍታን ኣብ ቅድሚት ተቐሪበን። ኣብ 91.1 ኪሎ ሜተር ናይ ኣርባዕተ ካታጎሪ ዝዓቐና 6.8 ሚእታዊት ምንቅዕራር ዘለዋ 1.3 ኪሎ ሜተር ዝርሕቐታ ኮቴ ዴ ላ ባታመ፣ ኣብ 134 ኪሎ ሜተር 7.6 ሚእታዊት ምንቅዕራር ዘለዋ 11.8 ኪሎ ሜተር ዝርሕቐታ ናይ ሓደ ካታጎሪ ዝዓቐና ኮል ዱ ሶለር፣ ኣብ 145 ኪሎ ሜተር 8.1 ሚእታዊት ምንቅዕራር ዝነበራ 3.3 ኪሎ ሜተር ዝርሕቐታ ናይ ሰለስተ ካታጎሪ ዝዓቐና ኮል ደስ ቦርደስ፣ ኣብ መወዳእታ ድማ 7.9 ሚእታዊት ምንቅዕራር ዘለዋ 13.5 ኪሎ ሜተር ዝርሕቐታ ናይ ሆርስ ካታጎሪ ሃውታካምን እየን። እዘን ኩለን ዓቐበታት ድማ ንተቐዳደምቲ 120 ናይ ዓቐብ ነጥቢ ዘውህባ እየን። ኣብ መወዳእታ ንተቐዳደምቲ ትጽበዮም ሃውታካም ድማ ንቐዳማይ ኮይኑ ዝረግጸ ተቐዳዳማይ 20 ናይ ዓቐብ ነጥቢ ቀሪባ። ኣብዛ መድረኽ ኣባል ኣስታና ሆላንዳዊ ሴስ ቦል ኣብ መበገሲ ሕንጻጽ ብዘይምርካቡ ካብዚ ውድድር ተገሊፉ። ቱር ደ ፍራንስ ቅድሚ ሕጂ 17 ሓምለ ኣብ ዘካየዶም ውድድር ቤልጅማዊ ወንት ቫን ኣርት፣ ፈረንሳዊ ጁልያን ኣላፊሊፐን ኢጣልያዊ ቪቸንዞ ኣልባኔሰን ናይ መድረኽ ዓወት ኣመዝጊቦም ነይሮም። ነዛ መድረኽ ስሎቬንያዊ ሻምፒዮን ዓለም ታደይ ፖጋቻ ክዕወተላ እዩ ዝለዓለ ግምት ረኺቡ። ንፖጋቻ ተኸቲሎም ድማ ዮናስ ቪንጌጋርድ፣ ሬምኮ ኤቨኖፐል፣ ፍሎሪያን ሊፖቪትዝ፣ ማቲዮ ጆርጊንሰን፣ ኦስካር ኦንሊ፣ ፕሪሞዝ ሮግሊች፣ ፌሊክስ ጋል፣ ሌኒ ማርቲነዝን ኬቨን ቫኮሊንን ዕዉታት ናይዛ መድረኽ ክኾኑ ዝተገመቱ ተቐዳደምቲ እዮም። ጸወታ ምስ ፈለመ ዕዉት መበል 11 መድረኽ ኖርዌጃዊ ዮናስ ኣብርሃምሰን መጥቃዕቲ ኣካይዱ። ኣባል ኢንተርማርሼ ቢንያም ግርማይ ነታ ኢንተርሚዲየት ውድድር ንምዕዋት ግዲ ኮይኑ፣ ንሱ እውን ኣሰር ኣብርሃምሰን ስካቶ ኣካይዱ እኳ እንተነበረ፣ ዓባይ ጉጅለ ግን ደጊማ ብሓደ ተኣኪባ። ክሳብ 9 ኪሎ ሜተር ከም ማርኮ ሃለር፣ ኩዊን ሲሞንስን ማቲያስ ኬልሞንሰን ዝኣመሰሉ ተቐዳደምቲ ናይ ምጥቃዕ ፈተነታት ኣካይዶም እኳ እንተነበሩ፣ ንዓባይ ጉጅለ ፍልልያ ዝፈጥረላ መጥቃዕቲ ግን ኣይነበረን። ኣብ መበል 17 ኪሎ ሜተር ኣብ ዓባይ ጉጅለ ድሕሪ ዝተፈጥረ ምግምማዕ፣ ብቑጽሪ ብርክት ዝበሉ ተቐዳደምቲ ዝሓዘት ጉጅለ ኣብ ቅድሚት ተመስሪታ። ናብ ቀዳመይቲ ጉጅለ እታ እንኮ ኣባላ ዘይለኣኸት ጋንታ ድማ ሆላንዳዊት ጋንታ ቲም ፒክኒክ እያ። ኣባል ኢኒዮስ ቶቢያስ ፎስ ንቀዳመይቲ ጉጅለ ክቕልሳ እንከሎ፣ ንዓባይ ጉጅለ ድማ ኣባል ዩናይትድ ኣረብያን ኤምሬትስ ጀርመናዊ ኒሊስ ፖሊት ክቕልሳ ተራእዩ። ኣብ 55 ኪሎ ሜተር ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ጋግ ናብ ደቂቕን 45 ካልኢትን ደይቡ። ቁጽሪ ኣባላት ቀዳመይቲ ጉጅለ 51 እዩ። እዛ ጉጅለ ድማ ዛጊት ኣብ ዝተኻየደ መድረኻት ቱር ደ ፍራንስ እታ ዝበዝሑ ተቐዳደምቲ ሒዛ ስካቶ ዝገበረት ጉጅለ እያ። ኣብዛ ጉጅለ ከም ፈረንሳዊ ጁልያን ኣላፊሊፕ፣ ቤልጅማዊ ቲም ዌለንስ፣ ካናዳዊ ማይክል ውዱስ፣ ሆላንዳዊ ማቲው ቫን ደር ፖል፣ ኣውስትራልያዊ ቤን ኦኮነር፣ ፈረንሳዊ ኣንቶኒ ቱርጊስ፣ ስዊዘርላንዳዊ ማውሮ ሽሚድ፣ ሆላንዳዊ ቲመን ኣረንስማን፣ ኮሎምቢያዊ ሳንቲያጎ ቡትራጎ፣ ኣውስትራልያዊ ሚካኤል ስቶረር፣ ቤልጅማዊ ላውረንስ ሬክስ፣ ፈረንሳዊ ቶማስ ጋቺክናርድ፣ ኮሎምቢያዊ ሃሮልድ ታኤዳ፣ ኖርዌጃዊ ቶቢያስ ፎስ፣ ሩስያዊ ኣሌክሳንደር ቭላሶቭ፣ ዴንማርካዊ ማቲያስ ኬልሞንሰን፣ ፈረንሳውያን ኣክሰል ላውረንስ፣ ሌኒ ማርቲነዝ፣ ጉላመ ማርቲንን ቫለንቲን ማድዋስን ገለ ካብቶም ኣብ ቀዳመይቲ ጉጅለ ዝነበሩ ስሙያት ተቐዳደምቲ እዮም። ብ27 ነጥቢ ኣንበሳ ዓቐብ ኮይኑ ዝቕጽል ዘሎ ሌኒ ማርቲነዝ ኣብ ቀዳመይቲ ጉጅለ ብምህላዉ ኣብዛ መድረኽ ነጥብታት ብምእካብ መሪሕነቱ ከስፍሕ ርሒብ ዕድል ኣብ ቅድሚኡ ኣሎ። ኣብ 91.1 ኪሎ ሜተር ንዝነበረት ናይ ዓቐብ ውድድር ብሪጣንያዊ ኣባል ባሕሬን ፍሬድ ራይት ቀዳማይ ኣትዩ ሓንቲ ነጥቢ ወሲዱ። ኣብ 95.1 ኪሎ ሜተር ስዒባ ኣብ ዝመጸት ናይ ነጥቢ ቅጽበታዊ ውድድር ኣቀላጣፊ ቢንያም ግርማይ ቤልጅማዊ ላውረንስ ሬክስ ቀዳማይ ኣትዩ 20 ነጥቢ ወሲዱ። ማቲው ቫን ደር ፖል ካልኣይ 17 ነጥቢ፣ ቤልጅማዊ ቲቦኒ ሳልሳይ 15 ነጥቢ ወሲዶም። እዞም ነጥብታት ብኣባላት ቀዳመይቲ ጉጅለ ብምልቃሞም ኣብ ዓባይ ጉጅለ ካብ ዝርከቡ ናይ ሽኳ ተቐዳደምቲ ካብዛ ናይ ኢንተርሚዲየት ነጥቢ ዝረክብ ሸኾኻይ ኣይክህሉን እዩ። ኣብ ናይ ነጥቢ ውድድር ድሕሪ ቢንያም ተሰሪዑ ዝርከብ ፈረንሳዊ ቱርጊስ ኣብዛ ዝሃደመት ጉጅለ ብምንባሩ ግን ሻድሻይ ተርታ ኣትዩ 10 ነጥቢ ወሲዱ። ኣባል ኢንተርማርሸ ላውረንስ ሬክስ ንቫንደርፖል 20 ነጥቢ ካብ ምውሳድ ብምዕንቃጹ ድማ ንቢንያም ግርማይ ጽቡቕ ኣድቫንቴጅ እዩ። ቲም ቪዝማ ንመሪሕነት ዓባይ ጉጅለ ድሕሪ ምርካባ ድማ ንኣባላት ቀዳመይቲ ጉጅለ በብሓደ ክትሕዞም ጀሚራ። ኣባላት ቀዳመይቲ ጉጅለ ኣብታ 11.8 ኪሎ ሜተር ዝርሕቀታን 7.8 ሚእታዊት ምንቅዕራር ዝነበራ ዓቐብ ኮል ዱ ሶለር ምስ በጽሑ፣ ከም ሌኒ ማርቲነዝ፣ ጁልያን ኣላፊሊፕ፣ ማውሮ ሽሚት፣ ቲቦ ኒስ፣ ማውሮ ሽሚት፣ ቶማስ ጋቺክናር ዝኣመሰሉ ተቐዳደምቲ ካብ ቀዳመይቲ ጉጅለ ክተርፉ ጀሚሮም። ኣብ 127 ኪሎ ሜተር ቤልጅማዊ ወናኒ ጻዕዳ ማልያ ብሉጽ መንእሰይ ሬሜኮ ኤቨኖፐል ካብታ ብኣባላት ቲም ቪዝማ ትቕለስ ዝነበረት ናይ ጂሲ ሕጹያት ተቐዳደምቲ ጠርኒፋ ዝነበረት ጉጅለ ተሪፉ። እዛ ንወናኒ ብጫ ማልያ ቤን ሄሊ ሒዛ ዝነበረት ጉጅለ ብምርሒት ቲም ቪዝማ እናተቐለሰት ቁጽራ ናብ 30 ተቐዳደምቲ ቀኒሱ። ቀዳመይቲ ጉጅለ እውን ካብ 51 ናብ 15 ተቐዳደምቲ ወሪዱ። ኣብዛ ጉጅለ ድማ ከም ቲም ወለንስ፣ ማክሲሚሊያን ሻሽማን፣ ሉዊስ ባረ፣ ሳንቲያጎ ቡትራጎ፣ ቲመን ኣረንስማን፣ ካርሎስ ሮድሪገዝ፣ ኣሌክሳንደር ቭላሶቭ፣ ማቲያስ ኬልሞንሰ፣ ማይክል ውዱስ፣ ብሩኖ ኣርሚራል፣ ሃሮልድ ታኤዳን ምስዛ ጉጅለ ካብ ዝተረፉ ተቐዳደምቲ እዮም። ኣብ 129 ኪሎ ሜተር ቀዳመይቲ ጉጅለ ንዓባይ ጉጅለ ናይ ደቂቕን 40 ካልኢትን ንጉጅለ ሬሜኮ ድማ ናይ 2 ደቂቕን 25 ካልኢትን ናይ ግዜ ጋጋ ኣንጺፋትሎም። ኣብ 130 ኪሎ ሜተር ማቲያስ ኬልሞንስ ኣብ ቀዳመይቲ ጉጅለ ስካውቶ ገይሩ። ብሩኖ ኣርሚራል፣ ኣውረልን ፓረት ፔይንትረን ማይክል ውድስን ተኸቲሎሞ። ኣብ ዓባይ ጉጅለ ድማ ወናኒ ብጫ ማልያ ቤን ሄሊ ተሪፉ። ኣብ ዓባይ ጉጅለ ኣባላት ቲም ቪዝማ ሳይሞን ያተስን ማቲዮ ጆርጊንሰንን ተሪፎም። ምትራፍ ናይ ማቲዮ ጆርጊንሰን ንመደባታ ፋሕ ከም ዘብለላ ዝተረድአት ቲም ቪዝማ ብመንገዲ ሴፕ ኩስ ንናህሪ ዓባይ ጉጅለ ከተዝሕል ተበጊሳ። ኣይጸንሑን ድማ ጆርጊንሰንን ያተስን ናብታ ጉጅለ ተመሊሶም። ኣብ 132 ኪሎ ሜተር ማይክል ውዱስ ኣብ ቀዳመይቲ ጉጅለ ናህሩ ኣዛይዱ ንቕድሚት ገስጊሱ። ኣብ 134.1 ኪሎ ሜተር ንዝነበረት ናይ ሓደ ካታጎሪ ዓቐብ ዝነበራ ውድድር ማይክል ውዱስ ድማ ቀዳማይ ኣትዩ 10 ነጥቢ ወሲዱ። ካብ ካልኣይቲ ጉጅለ ማቲያስ ኬልሞንስ ካልኣይ 8 ነጥቢ፣ ብሩኖ ኣርሚራል ሳልሳይ 6 ነጥቢ፣ ሚካኤል ሶለር ራብዓይ 4 ነጥቢ፣ ኢንዮ ሩቢዮ ሓሙሻይ 2 ነጥቢ፣ ካብ ሳልሰይቲ ጉጅለ ድማ ፓረት ፔይንትረ ንዝተረፈት ሓንቲ ነጥቢ ወሲድዋ። ማይክል ውዱስ ድምር ናይ ዓቐብ ነጥቡ ናብ 21 ክብ ኣቢሉ ድማ ካብ መራሒ ማርቲነዝ ብ6 ነጥቢ ድሒሩ ናብ ካልኣይ ተርታ ደይቡ። ኣብ 140 ኪሎ ሜተር ኣባል ኢሮ ትረክ ማቲያስ ኬልሞንሰን ኣባል AG2R ብሩኖ ኣርሚራልን ንሚካኤል ውዱስ ኣርኪቦሞ። ኣብ 142 ኪሎ ሜተር ፈረንሳዊ ብሩኖ ኣርሚራል ካብ ቀዳመይቲ ጉጅለ ኣጥቂዑ። ኣብ ቅድሚት ዝወዓሉ ተቐዳደምቲ በብሓደ በታ ብኣዳም ያተስ ትቕለስ ዘላ ጉጅለ ሕጹያት ይተሓዙ ኣለዉ። ኣብ 145 ኪሎ ሜተር ናይ ክልተ ካታጎሪ ዓቐን ዝነበረ ዓቐብ ድማ ብሩኖ ኣርሚራል ቀዳማይ ኣትዩ 5 ነጥቢ ወሲዱላ። ማቲያስ ኬልሞንሰ ሰለስተ፣ ሚካኤል ስቶረር ክልተ፣ ማይክል ውድስ ድማ ሓንቲ ነጥቢ ወሲዶም። ኣብ 149 ኪሎ ሜተር መራሒ ብሩኖ ኣርሚራል ንሚካኤል ስቶረርን ማቲያስ ኬልሞንሰን ናይ 59 ካልኢት፣ ንኢንዮር ሩቢዮን ማይክል ውድስን ናይ ደቂቕን 4 ካልኢትን፣ ንፔሎቶ ናይ 2 ደቂቕን 12 ካልኢትን፣ ንሬሜኮ ኤቨኖፐል ናይ 2 ደቂቕን 37 ካልኢትን፣ ንቤን ሂሊ ድማ ናይ 5 ደቂቕን 30 ካልኢትን ናይ ግዜ ጋጋ ኣንጺፉሎም። ኣብ ቅድሚት ዝርከብ ብሩኖ ኣርሚራል ቅድሚ 21 መዓልታት ሻምፒዮን ናይ ውልቂ ናይ ግዜ ውድድር ናይ ፈረንሳ ኮይኑ ዝተዓወተ ተቐዳዳማይ እዩ። ኣብ 154 ኪሎ ሜተር ቤልጅማዊ ሬሚኮ ኤቨኖፐል፣ ብሪጣንያዊ ሳይሞን ያተስ፣ ኣውስትራልያዊ ቤን ኦኮነር፣ ኮሎምቢያዊ ሃሮልድ ታኤዳን ናብ ናይ GC ተወዳደርቲ ዝነበረዋ ጉጅለ ተመሊሶም። ንናይ GC ተወዳደርቲ ጠርኒፋ ዘላ ጉጅለ ብሻምፒዮን ቤልጁም ኣባል ዩናይትድ ኣረብያን ኤምሬትስ ቲም ዌለንስ ትቕለስ። ጸወታ ንክዛዘም 12 ኪሎ ሜተር ምስ ተረፎ፣ ከም ሴፕ ኩስ፣ ሚካኤል ስቶረር፣ ጉላመ ማርቲን፣ ሳይሞን ያተስ፣ ማይክል ውዱስ፣ ማቲያስ ኬልሞንሰን ካብ ናይ ፖጋቻን ቪንጌጋርድን ጉጅለ ተሪፎም። ጸኒሑ ቤልጅማዊ ሬሜኮ ኤቨኖፐል ስዒብዎም። ቲም ዌለንስ እጃሙ ድሕሪ ምጽዋቱ፣ ጆናታን ናርቫኤዝ ንመሪሕነት ዓባይ ጉጅለ ተረኪቡ። ጆናታን ናርቫኤዝ ናህሩ ኣብ ዝወሰኸሉ ድማ፣ እቲ ትጽቢት ክግበረሉ ዝወዓለ መጥቃዕቲ ታደይ ፖጋቻ ስዒቡ። ደናጎ ቪንጌጋርድ ንኣራግጻ ታደይ ዝጸወራ ኣይነበራን። ጸወታ ንክዛዘም 11 ኪሎ ሜተር ምስ ተረፎ፣ ታደይ ንመራሒ ዝነበረ ብሩኖ ኣርሚራል ሓሊፉ ንጸወታ ባዕሉ ተቖጻጺርዎ። ቱር ደ ፍራንስ 2022 ተመሳሳሊ መዛዘሚት ቦታ ሃውታ ካምያ ተዛዚማ ነይራ። ኣብታ ኣብ መበል 18 መድረኽ ናይቲ ውድድር ዝነበረት ጸወታ ድማ ዴንማርካዊ ዮናስ ቪንጌጋር ክዕወተላ እንከሎ፣ ታደይ ፖጋቻ ብደቂቕን 4 ካልኢትን ድሕሪኡ ካልኣይ ተርታ ሒዙ። ፖጋቻ ናይቲ ግዜ ስዕረቱ ኣብ ልዕሊ ቪንጌጋር ሕነኡ ዝፈድየላ ግዜ ድማ እዛ መድረኽ እያ። ጸወታ ንኽዛዘም 7.4 ኪሎ ሜተር ምስ ተረፎ፣ ፖጋቻ ንቪንጌጋርድ ናይ 45 ካልኢት፣ ንሮግሊችን ሊፖቪትስን ዝነበርዋ ጉጅለ ናይ ደቂቕን 32 ካልኢትን፣ ንኤቨኖፐል ድማ ናይ ደቂቕን 48 ካልኢትን ናይ ግዜ ጋጋ ኣንጺፉሎም። ጸወታ ንኽዛዘም 4.1 ኪሎ ሜተር ምስ ተረፎ፣ ፖጋቻ ንቪንጌጋርድ ናይ ደቂቕን 16 ካልኢትን ናይ ግዜ ጋጋ ኣግፊሑሉ። ፖጋቻ ዝረግጾ ዘሎ ኣራግጻ ትማሊ ወዲቑ ዝነበረ ተቐዳዳማይ ኣይመስልን እዩ። ድሕሪ ጃኦ ኣልሜዳ ንፖጋቻ ቆሪሩ ዝረኣይዎ ኣባላት ቲም ቪዝማ ኣብ ዝሓለፉ መድረኻት ንፖጋቻ ከሳቕይዎ እዮም ቀንዮም። ኣብዛ መድረኽ ድማ እቲ ጅግና ንሱ ምዃኑ ከርእዮም ዝተበገሰ ይመስል። ጋንታ ቪዝማ ነዚ ሻምፒዮን ዓለም ደው ንምባል ዝተኸተለቶ ኩሉ ታክቲካት በቲ ስሎቬንያዊ እናበርዓነ እዩ። ፈረንሳዊ ብሩኖ ኣርሚራል ብሉጽ ተጻዋታይ ናይዛ መድረኽ ኮይኑ። ኣብ ሳልሳይ ጉጅለ ዝነበረ ሊፖቪትስ ንኦስካር ኦንል በቲኹ ኣንፈቱ ናብ ቪንጌጋርድ ገይሩ። እቲ በይንኻ ተጓዒዝካ ምዕዋት ዝፈቱ ታደይ ፖጋቻ ንውድድሩ ብ4 ሰዓትን 21 ደቂቕን 19 ካልኢትን ብምዝዛም ሳልሳይ ናይ መድረኽ ዓወቱ ናይዚ ውድድር ኣመዝጊቡ። ዮናስ ቪንጌጋርድ ብ2 ደቂቕን 10 ካልኢትን ድሕሩ ካልኣይ፣ ጀርመናዊ ኣባል ቦራ ፍሎሪያን ሊፖቪትስ ብ2 ደቂቕን 23 ካልኢትን ድሕሩ ሳልሳይ፣ ፈረንሳዊ ኬቨን ቫኩሊን ብ3 ደቂቕን 33 ካልኢትን ድሕሩ ሻዱሻይ፣ ሬሜኮ ኤቨኖፐል ብ3 ደቂቕን 35 ካልኢትን ድሕሩ ሻውዓይ፣ ፕሪሞዝ ሮግሊች ድማ ብ4 ደቂቕን 8 ካልኢትን ድሕሩ ታሽዓይ ተርታ ሒዙ። ናይዛ መድረኽ ገደብ ግዜ 49 ደቂቕን 39 ካልኢትን ብምንባሩ፣ ናይ ሽኳ ተቐዳደምቲ ኣብ ግዜኦም ምስ ዘይኣትዉ ካብዚ ውድድር ክግለፉ እዮም። ኣባል ኢንተርማርሸ ቢንያም ግርማይ ካብ ገደብ ግዜ ብ10 ደቃይቅ ቀዲሙ ካብ ታደይ ፖጋቻ ብ39 ደቂቕን 23 ካልኢትን ብምዝዛም ቀጻልነቱ ኣብዚ ውድድር ኣውሒሱ። ዕዉት መድረኽ ታደይ ፖጋቻ በዚ ዓወት ተሓጊዙ መበል 102 ናይ ፕሮፌሽናል ዓወቱ ጸንቢሉ። ድምር ናይ ግራንድ ቱር ዓወቱ ድማ ናብ 29 ኣበሪኹ። ጋንቱ ዩናይትድ ኣረብያን ኤምሬትስ ድማ በዚ ዓወት ተሓጊዛ መበል 99 ናይ ግራንድ ቱር ዓወታ ጸንቢላ። ዕዉት መድረኽ ታደይ ፖጋቻ ንዓወቱ ነቲ ትማሊ ረቡዕ ኣብ ትሕቲ 23 ዓመት ጂሮ ዴላ ቫል ኣኦስታ ብሓደጋ ህይወቱ ንዝሰኣነ ኢጣልያዊ ሳሙኤል ፔሪቬትራ ወፊእዎ። ፖጋቻ ሕንጻጽ ኣብ ዝረገጸሉ ኢዱ ናብ ሰማይ እናንቀዓረረዩ ነቲ ዓወት ጸንቢልዎ። በዚ መሰረት ታደይ ፖጋቻ ብ45 ሰዓትን 22 ደቂቕን 51 ካልኢትን ንሳልሳይ ግዜኡ ናብ መሪሕነት ብምምጻእ ብጫ ማልያ ተኸዲኑ። ዮናስ ቪንጌጋርድ ብ3 ደቂቕን 31 ካልኢትን ድሒሩ ናብ ካልኣይ ተርታ ደይቡ። ቤልጁማዊ ሬሚኮ ኤቨኖፐል ብ4 ደቂቕን 45 ካልኢትን ድሒሩ ሳልሳይ፣ ጀርመናዊ ፍሎሪያን ሊፖቪትስ ድማ ብ5 ደቂቕን 34 ካልኢትን ድሒሩ ራብዓይ ተርታ ሒዙ። ቢንያም ግርማይ ብ2 ሰዓትን 20 ደቂቕን 32 ካልኢትን ድሒሩ መበል 128 ተርታ ሒዙ ኣሎ። ብነጥቢ ኢጣልያዊ ጆናታን ሚላን 231 ነጥቢ መሪሕነቱ ዓቂቡ። ስሎቬንያዊ ታደይ ፖጋቻ ብ183 ነጥቢ ካልኣይ፣ ሆላንዳዊ ማቲው ቫን ዶር ፖል ብ173 ነጥቢ ሳልሳይ፣ ኤርትራዊ ቢንያም ግርማይ ድማ ብ154 ነጥቢ ራብዓይ ተርታ ሒዙ ኣሎ። ታደይ ፖጋቻ ብ27 ነጥቢ መሪሕነት ኣንበሳ ዓቐብ ተረኪቡ። ፈረንሳዊ ሌኒ ማርቲነዝ ብተመሳሳሊ 27 ነጥቢ ብዓቐን ምድያብ ካታጎሪ ተበሊጹ ካልኣይ፣ ካናዳዊ ሚካኤል ውዱስ ድማ ብ22 ነጥቢ ሳልሳይ ተርታ ሒዙ። ቤልጁማዊ ሬሜኮ ኤቨኖፐል መሪሕነት ብሉጽ መንእሰይ ዓቂቡ ወጺኡ ኣሎ። ፍሎሪያን ሊፖቪትስ ብ49 ካልኢት ድሒሩ ካልኣይ፣ ፈረንሳዊ ኣባል ኣሬካ ኬቨን ቫኮሊን ድማ ብ55 ካልኢት ድሒሩ ሳልሳይ ተርታ ሒዙ። ብጋንታ ቲም ቪዝማ መሪሕነት ዓቂባ ወጺኣ። ዩናይትድ ኣረብያን ኤምሬትስ ብ17 ደቂቕን 15 ካልኢትን ድሒራ ካልኣይ ተርታ ሒዛ ኣላ። ቱር ደ ፍራንስ ዓርቢ 18 ሓምለ መበል 13 መድረኹ ኣብ ዝቕጽለሉ ድማ ተቐዳደምቲ 10.9 ኪሎ ሜተር ዝርሕቀታ ናብ ዓቐብ እናደየበት እትኸይድ ናይ ውልቂ ናይ ግዜ ውድድር ከካይዱ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም። ቢኒ ብርኪ ሓጺን ሎሚ ዝነገሰ፣ ጽንዓት ለቢሱ ካብ ዘመን የማነ ታሪኽ ዝወረሰ፣ ልዕሊ ክቡር ማዕድን።